منبابن مصحفن قالات ها هو خي ها خي ه خ اخلي اخلي ምራኽ ምራኽ ኮይኑ ኮይኑ ወ ው ዊ ዋ ዌ ው ዎ منبابن مصحفن قالات ወርቂ ወርቂ ወርሒ ወርሒ ወይኒ ወይኒ ዓ ዑ ዒ ዓ ዔ ዕ ዖ ዓመት ዓመት ሰዓት ሰዓት ዓርቢ ዓርቢ ዘ ዙ ዚ ዛ ዜ ዝ ዞ ዛንታ ዛንታ ዜና ዜና ዞባ ዞባ እግርንቀን ቃስግርኛን ማከል ናይ ህፃናት ማከል ድሌት ሆቀም ቃስግርኛን ማከል ናይ መጻኢ ቁጥር ንህፃናት ልሳኖም ዝሃፍትሉ ቃንቆ ኦም ዝመሃሩሉ ባህላዶ ዝፈልጥሉ ምንባብን መጽሓፍን ዝለማመድሉ Bulu dilitu kupolat kadamanku natena naik tegaru bahina kaganan nam temeh